ከመይ ኣለኹም? ደሓን ዶ ኣለኹም? ሰላም ክትህሉ ተስፋ ይገብር። እሞ ሎማዓንቲ ሒዘልኩም መፅየ ዘለኹ ፍልይ ዝበለት ማለት እዩ። ናብ ባህልና ክመልሰኩም እየ፣ ባህልና ከዘኻኽረኩም እየ። እቶም ዝዘከርኩሞ ፀሓፉለይ፣ ኮመንት ፀሓፉለይ ኢኹመይ። ሕጂ ድሕሪት ክመልሰኩም እየ ናብ ባህልና እንታይ ይግበር። ሕጂ ኣነ ናብ ጓለይ ይገይሽ ኣለኹ። ናብ ጓለይ ስለ ዝገይሽ ዘለኹ፣ ኩሉ ግዜ ኣብ ኣነ ዝዓበኹሉ ከባቢ፣ እንድሕሪ ጓልካ ተመርዕያ፣ እንድሕሪ ጓልካ ወሊዳ፣ እቲኣ ኣደ፣ ኣደ ናይ ጓል ኣዲኣ እያ ማሕዘል ትገዝኣላ። ሕጂ ኣነ ማሕዘል ገዚኤላ ንጓለይ ንሀለ፣ ማሕዘል ገዚኤላ ንሀለ። ኣብታ ኣነ ዝዓበኹሉ ከባቢ ኣዲኣ እያ ትገዝኣላ። ስለዚ ንሀለ ማሕዘል ገዚኤላ፣ ደስ ይብል። እንደገና ከዓ ከምዚ ናተይ ከዓ ንዓኹም ይፍጠረልኩም። ደቂ ደቅኹም፣ ደቅኹም ከምዚ ናተይ ኢንጆይ ክትገብሩ ብትሕትና ንእግዚኣብሔር ይልምነልኩምን ይምነየልኩምን። ስለዚ ማሕዘል ገዚአ እንሀለኩም፣ ብጣዕሚ ደስ ዝብል ማሕዘል፣ ሽጎማኖ ከዓ ፃዕዳ ሽጎማኖ ጌርካ። ስለዚ ነዚኣ ባህሊ ትፈልጥዋ ኮመንት ግበሩለይ። ኣዲኣ እያ ትገዝኣላ። ንሀለ ኩሉ ግዜ ኣደ ጓላ ሓዳራ ክትወፅእ ከላ ከዓኒ፣ ዝኾነ ካብታ ዘለዋ ቆፂራ እያ ትማልኣላ፣ ካብታ ዘላታ እያ ትመቕላ። ሕጂ ኣነ ናብ ጓለይ ስለ ዝኸይድ ዘለኹ፣ ዓድና ከዓ በፂሐ ስለ ዝመፃኹ ንዓኣ የድልያ እዩ ዝበልክዎ ንሀለ ፃሕሊ እዚኣ ገዚአ መፅየ። ረእይዋ ምስ መኽደኒኣ። እዚ ከዓ ከርእየኩም እየ። ንሀለ ፃሕሊ ረእይዋ፣ ብጣዕሚ ደስ ይብል። ሽሮ፣ ቀንዲ ሽሮ ክትሰርሓሉ እዩ ደስ ዝብለካ ፃሕሊ። ኣብዚኣ ክንጠርፈን ኢና። ነትኩም ፃሕሊ ምስ ስታያ ሓደ ካብቲ ባህልና ማለት እዩ። እዚኣ ኣብታ ናይ ኢደ እየ ክገብራ ከይትስበር። ጀበና ከዓ ንሀለ ሓደ ካብቲ ባህልና ማለት እዩ። ጀበና ከዓኒ፣ ቡን ከዓኒ ዳርጋ ቀዳማይ እዩ ዝስራሕ ኣብ ዓድና ትፈልጡ ኢኹም። ጀበና ከዓ ረአይዎ ደስ ዝብል። ረሲዐልኩም ጀበና ከዓኒ የምፅእ ኣለኹ። ጀበና የምፅእ ኣለኹ፣ ኣብ ቀረባ ግዜ ክመፅእ እዩ። ጀበና ከዓኒ ክትገዝኡ ኢኹም። እዚ ኮፍ መበሊ ናይ ጀበና፣ መኾምብያ፣ መብልዒ ቁርሲ፣ መቐመጢ ናይ ፃሕሊ፣ እዚ ከዓኒ ከምፅኣልኩም እየ። ሕጂ እኳ ኣየዳለኹን። ሕጂ ግን ጀበና ጥራሕ ተዳልዩ መፅእ ኣሎ። እዚ ኩሉ ዝበልኩኹም ግን እዚ መቐመጢ ከምፅእ እየ፣ ከምፅኣልኩም እየ። ንገሩኒ፣ ስጋዕ ክንደይ ከም ትደልዩ ንገሩኒ ኢኹመይ፣ ከምፅእ እየ። መሽረፈት ከዓ ክልተ፣ ኩሉ ግዜ ኣደ ንጓላ ክትመቕላ ጥራሓ ትደሊ። እዚ ከዓ ንሀለ ባህላዊ ፍንጃል ረእይዎ። ፍየር ዘላታ በዛ ጎድና። ፍንጃል ተደልዩም ከዓ ኦርደር ክገብረልኩም እየ፣ ንገሩኒ። ከምዚ ባህላዊ ትደልዩ ወይ ድማ ዝተፈላለኒ ዘሎ ንገሩኒ፣ ከምፅኣልኩም ይኽእል እየ። ስለዚ እንሀለ ፍንጃል እዚኣ ከዓ ርእይዋ፣ ናይ ቡን መጋማጠሊ ማለት መገናፈሊ ማለት እዩ። ካልእ ንሀለ እዚ ከዓኒ ሽሮ በርበረ፣ በርበረ ተወዲኡ እዩ። ንሀለ እዚአን ሰለስተ በርበረ ኣትሪፈላ ካብቲ ናትኩም ማለት እዩ። ሰለስተ ሽሮ ከዓኒ ንሀለ ሰለስተ ሽሮ፣ ሽሮ በርበረ ተወዲኡ፣ ቀልጢፉ ተወዲኡ፣ ግን ከምፅእ እየ ደሓነይ። ግን እቶም ዝገዛእኹም ብጣዕሚ ብጣዕሚ እየ ዘመስግነኩም። ብጣዕሚ ቴንኪዩ፣ የቐንየለይ። ሳፖርት ዝገበርኩምኒ ብጣዕሚ እየ ዘመስግን። ስለዚ ሳፖርት ምግባር ከዓኒ ኣይፈለየኒ። ንዓኹም ኣነ ከዓ ብዓቕመይ ከዓ ንዓኹም ከሐጉሰኩም ብጣዕሚ እየ ዝደሊ። ስለዚ ዘረባ ከየብዝሓልኩም፣ ጥሕኒ ወይ ናይ ገዓት እንድሕር ደሊኹም ከዓኒ ኮመንት ግበሩለይ ኢኹም ኣብቲ ናተይ ዌብሳይት ንገሩኒ። ጥሕኒ ወይ ናይ ገዓት ክውስኽ ተደሊኹምኒ። ጠስሚ ከዓ ባዕለይ ሰሪሐ ከዳልየ ክውስኽ እየ፣ ክነግረኩም እየ። ንገሩኒ ግን ስጋብ ክንደይ ከም ትደልዩ ጠስሚ ንገሩኒ። ጠስሚ እውን ከዳልየ ባዕለይ። ስለዚ ኩሉ ኣብ መገዲ ኣሎ ማለት እዩ። ንዓኹም ንምሕጓስ እዩ። ሕጂ ኩሉ ኣደ ኮይናሲ ንጓላ ከመይ ቋፂራ ከም ትኸይድ እየ ከርእየኩም ደልየ። እዚ ከዓ ንሀለ ቀመም፣ ባዕለይ ዘዳለኽዎ ቀመም ናይ ፀብሒ ማለት እዩ። ኩሉ ግዜ ንዓይ ዝጥቀመሉ ንሀለ። እዚ ከዓ ቆልዓ እንተተፀሊእዎ ፅቡቅ እዩ ብጣዕሚ። ታይገር ንብሎ ንሕና፣ ኣብቲ ናይ ፋርማሲ ዝርከበሉ ቦታ ኣሎ። ከምዚ ሰዓል እንድሕር ክሕዘካ ደልዩ፣ ፀረር ፀረር እንተኢልዎም ቆልዑት፣ ወላ ንባዕልኻ ኣብ እዚ ከባቢ ኣፍንጫኻ ድርዝ ኣቢልካ፣ ወይ ድማ ከምዚ ጎድንኻ እንድሕር ተዓቢስካ ልኽይ ተብሎ፣ ሽፍን ተብሎ፣ ብጣዕሚ ይጠቅም፣ ፅቡቅ እዩ። ኣብ ከባቢኹም እንተልዩ ተጠቐሙሉ፣ ዘይትፈልጥዎ እንተሊኹም ማለት እዩ። ኣነ ኣብ ኣየር ክኸይድ ከለኹ ኩሉ ግዜ ርእሰይ ስለ ዘሕመኒ ናይ ርእሲ ይማላእ ኣድቪል። እዚ ፍንጃል፣ ካልእ እዚ ከዓኒ ናይ ዓድና ከዓ እዚ ጅንጅብል፣ ዝተጣሕነ ጅንጅብል ናይ ዓድና ብጣዕሚ ፅቡቅ እዩ። እዚአን ይመቕላ ኣለኹ ማለት እዩ። ኩሉ ግዜ ናብ ጓልካ ክትከይድ ከለኻ፣ ቆቁሩብ፣ ቆቁሩብ፣ ቆቁሩብ ካብ ዘለካ ኢኻ ትመቕላ። ናይ ኣደ ነገር ማለት እዩ። ከምኡ እዩ ናይ ኣደ ጓል። ኣብ ኣኼ፣ ኣብ እሱዳ፣ ካብታ ዘለካ ማለት እዩ። እዚ ከዓ ልክዕ ካብቲ ንዓኹም ዝብለልኩም ዘለኹ ማለት እዩ። እዚ ከዓኒ ካብ ሓንቲ ትሪፈላ ተወዲኡ እዩ። ሴል ኣውት ኮይኑ እዩ። ተወዲኡ ግን እዚኣ ትሪፈላ ንጓለይ። ከምፅእ እየ ከዓ፣ ሞር ከምፅእ እየ፣ ክውስኽ እየ፣ ከምፅእ እየ። ሕጂ ግን ተወዲኡ ኣሎ። እዚኣ ምሳኹም ተቐዳዲመ ሓንቲ ኣትሪፈላ ንጓለይ። ደስ ዝብል ብጣዕሚ። እዚኣ ከዓ ሓንቲ ከዓኒ ካብ ኣስመራ ተመላእኩላ። ረእይዋ፣ ብጣዕሚ ደስ ትብል። እንድሕር ደሊኹም ከምዚኣ ከዓ ንገሩኒ፣ ከምፅኣልኩም ይኽእል እየ። ፀሓፉለይ፣ ኮመንት ግበሩለይ። ረእይዋ፣ ምስ ጠቕሳ ኣደይ ማርያም። ያ፣ ኢኻ ቁሩብ ካብ ዘለካ ማለት እዩ። ንጓልካ ጥራሕ ዝኾነ ሒዝካዮ ዝመጻኻ፣ ብፍላይ ሕጂ ኣብ ኣሜሪካ ዝኾነ ሒዝካዮ ዝመጻኻ ንበይንኻ ኣይትጥቀመሉን ኢኻ። ንኹልኻ ኢኻ ሸር ትገብሮ። ስለዚ ሲ ንጓለይ ከዓ እዚአን በፂሐን፣ ናይ ጠስሚ ቀመም ማለት እዩ፣ ፍሉይ ማለት እዩ። ቁሩብ ኢኻ ትገብር። ክልተ ግዜ ሰለስተ ግዜ የግብር ማለት እዩ። ናይ ጠስሚ ቀመም ናይ ኣስመራ። ስለዚ ረእይዎ፣ ብጣዕሚ ደስ ይብል ኩሉ ነገር። እዚኣ ፃሕልን ጀበናን ኣብቲያ ናይ ኢደይ ክገብረን እየ። ኣብዚኣ ኣለዋ ከዓ ካልእ ከዓ እዚ ከዓ ክነግረኩም ደልየ። እዚ ከዓኒ ባህልና፣ ስድራና ዘዕበዩና ማለት እዩ። ኣዴታትና ብሩኻት እየን፣ ንፁሃት እየን። ብሩኻትን ንፁሃትን ስለ ዝኾና ዝኾነ ይምሰለለን እዩ። ቢካዝ ብጣዕሚ እየን ንፁሃት። ሕጂ እዚ ጸበል፣ ጸበል ይንሀለ ካብ ኣስመራ ኣምፅአዮ። ሞባእ ከፊልካ ተምፅኦ ኣብ ኣስመራ ኩሉ ሰብ እዩ ዝፈልጦ። ናይ ኣምነ መቆሬስ እዩ ከምዚ ዝተሰርሐ ጸበል ረእይዎ። ያ፣ እንድሕሪ ኣሚንካሉ ዝኾነ ፈውሲ እዩ ኩሉ። ሕጂ ጸበል ኣምነ መንቆርዮስ ካብ ኣስመራ ሞባእ ከፊልካ ተምፅእ ማለት እዩ። ብጣዕሚ እዩ ፅቡቅ። ንሀለ፣ ስድራና ሲ ብኸምኡ እዮም ኣዕብዮምና። እንድሕሪ ርእሰይ ኢልና፣ እንድሕሪ ቁሩብ ርስን ኢልና ወይ ከብደይ እንተልና ይምሰለሎም ከዓ፣ ይምሰለለን ከዓ ንብሩኻት ስለ ዝኾነ። እዚ ከዓኒ ሸብ ንሀለ፣ ሸብ ከዓኒ ፃዕዳ እዩ ንሀለ። ሸብ ዝብላዕ ወይ ዝስተ ኣይኮነን፣ ግን ኣብ ሓዊ ጌርካ ትዕጠኖ ማለት እዩ። እንድሕር ደኣ ሓሚምካ ትዕጠኖ፣ ይጠቕመካ። ስድራና ከምኡ ጌርና ኣዕብየናና ማለት እዩ። ፅቡቅ እዩ፣ ክህልወካ ፅቡቅ እዩ። እዚ ከዓ ብጣዕሚ ቨሪ ኢምፖርታንት ሽንፋዕ ከዓኒ፣ ሽንፋዕ ኩሉ ሰብ እዩ ዝፈልጦ። ሽንፋዕ እዩ። ከርእየኩም ዶ ከፊተ? ሽንፋዕ ዘይፈልጥ ሰብ የለን። ሽንፋዕ፣ ሽንፋዕ ብጣዕሚ እዩ ፅቡቅ። ከምዚ እንድሕሪ ከብድኻ ሓሚምካ፣ ቅርፀት ተገይሩልካ፣ ከምዚ ሕማቅ እንድሕር ተሰሚዕካ፣ ከይበዝሐ ቁሩብ ማለት እዩ። ክሳብ ሸውዓተ ፍረ ዝኸውን። ኣደይ ወላዲተይ ሸውዓተ ፍረ ንግሆ ተሲእኺ ቁሕም ኣብሊ፣ እምኒ ከይህልዎ ከምዚኣ ጌርኪ ብዛ ከብዲ ኢድኪ ጌርኪ እሪ ኣቢልኪ ሸውዓተ ፍረ ሽንፋእ ብልዒ ትብለካ እሞ ይጠቕመና ኸኣ ነይሩ። ብኸምኡ ዓቢና። ሕጂ ከይተማህራ ምሁራት እየን ወለድና። እዚ ከኣኒ ከርበ ይበሃል። ከርበ ኸኣ ብጣዕሚ እዩ ጽቡቕ፣ ንብዙሕ ነገር እዩ ጽቡቕ። ከይበዝሐ ኣብ ማይ ግብር ኣቢልካ ብጣዕሚ ንእሽተይ ብጣዕሚ እዩ ጽቡቕ ንቆልዑ ዘለክን፣ ብፍላይ ንቆልዑት ከኣ ወላ ንዓበይቲ እውን ጽቡቕ እዩ ብጣዕሚ። ስለዚ እዚ ሓደ ካብቲ ባህልና እዩ። እዚኣ ኸኣ ሓንቲ ኸኣ ንሀለት ካብ ኣስመራ፣ እዚኣ ኸኣ ብጣዕሚ ጽብቕቲ። ከምዚኣ ዝደሊ ሰብ ከኣ እንተልዩ ከኣኒ ንገሩኒ፣ ጸሓፉለይ። እዚኣ ከኣኒ ንሀለት ሰብኣይ ኣድጉ ጥዒኑ ንኸተማ ይኸይድ ኣሎ፣ ናብ ቤተሰብ፣ ካብ ሃገረሰብ ማለት እዩ። ስለዚ ንሀለትኩም እዚኣ ብጣዕሚ ጽብቕቲ እያ። ብጠለብ እያ ኣስሪሓታ ጓለይ። ስለዚ ብጣዕሚ ጽብቕቲ፣ ኣነ እውን ፈትየያ። እንድሕር ደሊኹም ንገሩኒ፣ ኮመንት ግበሩለይ ኢኹም። እዚኣ ኣድጊ ጽዒኑ ዝኸይድ ዘሎ ሰብኣይ። ናይ መወዳእታ እዚኣ ጠስሚ ማለት እዩ። ንሀለ ጠስሚ ኣብ ፍሮዝን ገይረ ጸኒሐ ንሀለ ጠስሚ። ኣነ ብጣዕሚ ብብዙሕ እየ ዝሰርሕ፣ ክሰርሕ ከለኹ ንዓመት ገለ ዘጽንሓኒ፣ ስለ ዘይባላሾ ብጣዕሚ ጽቡቕ ገይረ ስለ ዝሰርሖ፣ ጨንኡ ብጣዕሚ ስንቕንቕንቕንቕ ዝብል፣ ጨንኡ ክጥዕም ደስ ዝብል፣ ምንም ከይቀየረ እዩ ዝጸንሕ ንነዊሕ ግዜ። ጠስሚ ኸኣ ክገብረልኩም እየ፣ ንገሩኒ፣ ኮመንት ግበሩለይ። እዚኣ ጠስሚ ኸኣ ናብ ጓለይ ትኸይድ እያ። እዚ ትርእይዎ ዘለኹም ኣቑሑት ሕጂ ኤርፖርት ክኸይድ እየ፣ ናብ ጓለይ ማለት እዩ። ኣብ ኤርፖርት የራኽበና፣ ከርእየኩም እየ ኩሉ ነገር። ከመይ ሓዲርኩም? ሕጂ ንግሆ ሰዓት 4 እዩ ዘሎ። ይኸይድ ኣለኹ ንዳላስ ማለት እዩ ኣለኹ። ኤርፖርት ከም ዝመስል እዎ። ስለዚ ኣብ ዳላስ የራኽበና፣ እንድሕር ዝፍቀድ ኮይኑ ኸዓ ኣብ ኣየር ክድይብ ከለኹ ከርእየኩም እየ። ኦኬ፣ ሰናይ ሰላም ጽንሑ። Guys, my flight is Southwest Airline. ሕጂ ይኸይድ ኣለኹ፣ ኣብ ኤርፖርት ኣለኹ ማለት እዩ። ስለዚ ሳውዝዌስት እያ ዝኸደላ ኣየር ማለት እዩ። ስለዚ ሰላም ጽንሑ። ምስ ኣተኹ ድማ ከርእየኩም እየ ዳላስ። ዳላስ ከዓ ዘይበጻሕናዮ ቦታ ክነዛውረኩም ኢና። ሓድሽ ነገር ዝረአ ተልዩ። ስለዚ ስጋብ ሽዑ ሰላም ጽንሑ። ቻው። ፋይናሊ ጋይስ፣ በጺሕና ዳላስ። እሞ ክቡራት ስድራና፣ ከምቲ ዝረኣኹሞ ብሓደ ተበጊስና ዳላስ ኣትየ ኣለኹ። ኣትየ ሰላም ኣትየ። ቀደም እኳ ዳላስ ብጣዕሚ ሃሩር እየ ኣነ ዝፈልጦ። ሕጂ ግን ቁሪ ኣሎ ኣለኩም። ብላንኬት፣ ኮቦርታ ተኸዲንካ ከማን ኣይኣኽለካን። ብጣዕሚ ቁሪ እዩ ዘሎ። ኣብ ካሊፎርኒያ ጥራሕ ዘሎ ቁሪ ይመስለና ነይሩ፣ ግን ሕጂ ግን ኣብ ኩሉ እዩ ዝዘውር ዘሎ ማለት እዩ። ስለዚ ሰላም ኣትየ፣ ከምቲ ዝረኣኹሞ፣ ኩሉ እቲ ዝገበርክዎ ከዓኒ ኢንጆይ ጌርኩሞ ክትኮኑ ተስፋ ይገብር። ሰላም ኣትየ ኣብ ጓለይ፣ ብጣዕሚ ደስ ኢልኒ። ከምዚ ናተይ ከዓኒ ንኹልኹም ይፍጠረልኩም። ምስ ስድራ ቤትኩም፣ ምስ ፋሚሊኹም ሓጎስን ፍቕርን ክተሕልፉ ይምነየልኩም። እሞ ከምታ ዝረኣኹማ ኮይና፣ ካልእ ግዜ ብኻልእ ትሕዝቶ ክሳብ ንራኸብ፣ ሰላምን ጥዕናን ቅሳነትን ሓጎስን ንዓኹም። ቻው።